ሰላም ሰላም ደቂ ኤረይ ጻዕዳ፣ ካልኣይ ክፋል ናይታ ባርዕ ዝኾነት ፊልም KGF ሒዘልኩም መጽእ ኣለኹ። ቀዳማይ ክፋል ዘይረኣያ እንተሎ ኣብ ኮም ቲቪ ኣትዩ ረኣያ። ላይክ፣ ኮመንት፣ ሳብስክራይብ ኣይትረስዑ። ዝወረደ ሓድሽ ፊልም መታን ክመጸኩም። ምሳኹም ዘለኹ ቢሊ እየ፣ ብሓንሳብ ኮይና ንረኣያ። ካልኣይ ክፋል ፊልም KGF ሸናን ዝተባህለ ጸሓፋይ ይገልጻ። ኣናንዳ ሓሚሙ ሕክምና ስለ ዝኣተወ፣ ቫናራም መጺኡ ተኩስ ይብሎም ነቶም ወተሃደራት። ሓደ ካብኣቶም ከኣ ናብ ሮኪ ይትኩስ። እንተኾነ ግን እቶም ብዝረኣይዎ ተሓጒሶም ልቦም ብትብዓት ዝመልአ ህዝቢ ጠኒኖም ናብቶም ወተሃደራት ብምእታው ግጭት ተፈጢሩ። እቶም ህዝቢ ስለ ዝበዝሑ እቶም ወተሃደራት ኢዶም ሂቦም። ድሕሪ ክንደይ መዓልቲ ራጀንደር ምስ ከማል ወዱን ኣንድሮን ዝርከብዎም ናብቲ ኣብ KGF ዝርከብ ዓቢ ናይ ቃሮዳ ህንጻ ይመጹ። ኣብኡ ኮፍ ኢሎም ከኣ ነቲ ሓድሽ ንጉስ ቪራት ይጽበይዎ። ንእሽተይ ሓዉ ንቃሮዳ። እቲ ሓድሽ ንጉስ ብሄሊኮፕተር ገይሩ ናብቲ ህንጻ ይመጽእ። እንተኾነ እቲ ክጽበይዎ ዝጸንሑ ቪራት ዘይኮነ፣ እቲ ንቃሮዳ ዝቐተለ ሮኪ እዩ ዝመጾም። ብምሉኦም ኣብ ዘለዎ ፈዘዙ። ምኽንያቱ ሮኪ ቅድሚ ንቃሮዳ ምቕታሉ ንሓዉ ቪራት እውን ቀቲልዎ እዩ ዝመጸ። ኣይትገረሙ፣ ኮፍ በሉ በሎም። ንሶም ከኣ እንታይ እዩ እዚ ንሪኦ ዘለና በልዎ። ከምዚ ኣይኮነን ነይሩ ስምምዕና። ሮኪ ግን እወ ከምዚ ይኮነ ነይሩ ስምምዕና። ከምዚ እዩ ግን ነይሩ ናተይ ሕልሚ። እዚ ኩሉ ዝሓለፈ ዓመታት ከኣ ነዚኣ መዓልቲ እዚኣ እየ ዝጽበ ነይረ በሎም። ሽዑ ከማል ተሲኡ እዚ ብፍጹም ክኸውን ኣይክእልን እዩ። ሓደ ባዕልና ዘምጸናዮ ሰብ ንዓና ክመርሓና ኣይክእልን እዩ በለ። እዚ ኸኣ ብሰንክኻ እዩ በሎ ነቡኡ ራጀንደር። ሮኪ ግን ከይተገደሰ ካብ ሕጂ ንኔው ኣነ እየ እቲ ንጉስ። ናይ ስራሕ ጉዳይ ከም ዘለኹሞ ክትቅጽሉ ኢኹም። ካብቲ ካብ ቃሮዳ ትረኽብዎ ዝነበረ ንላዕሊ ክህበኩም እየ በሎም። ንከማል ድማ ሓፍትኻ ሰበይተይ ኮይና እያ። ከማል ድማ ንስኻ ወልዋሊ ጫማ ዝነበርካ ንሓፍተይ ክትምርዓዋ ካበይ ከም ድመጻኻ ረሲዕካያ ዲኻ በሎ። ሮኪ ድማ ዘረብኡ ከይወደአ ሽጉጥ ኣውጺኡ ኣብ ኣፍ ልቡ ሃሪሙ ቀተሎ። ንጓል ራጀንደር ከኣ ነቶም ጋርዱ ውሰድዋ በሎም። ሽዑ ራጀንደር ንዓኻ ኣነ እየ ንከማል ወደይ ክትቀትል ኣምጺኤካ። ንዓኻ ዝቐትል ሰብ ምምጻእካ ኣይሽግረንን እዩ በሎ። ሮኪ ግን ኣይፈለጥካንን፣ ሮኪ ሓደ እዩ፣ ካልኣይ ዘይብሉ ዘይድገም ሰብ ድማ በሎ። ክትፈልጠኒ እንተደሊኻ ኣብ ሆም ቻነል ኣቲኻ ሳብስክራይብ ጌርካ ቀዳማይ ክፋል ናይ ታሪኸይ ረኣዮ በሎ። ካብታ ሰዓት እቲኣ ጀሚሩ ህይወት ናይቶም ህዝቢ ተቐየረ። ሮኪ ነቶም ህዝቢ ክዳውንትን መጽለሊ ዝኾኖም ገዛውቲ እውን ሰረሓሎም፣ ሕክምና እውን ገበረሎም። ንጓል ራጀንደር ከኣ ናይ በይና ክፍሊ ገይሩ ኣብኡ ኮፍ ኣበላ። ግን ኣይቀርበክን እየ ክሳብ ባዕልኺ ትመጽእኒ በላ። ሮኪ ባዕሉ ብኢዱ ምስቶም ሰራሕተኛታት ኮይኑ እንዳሰርሐ እቶም ህዝቢ ዝያዳ ቀረብዎ። እቶም ህዝቢ ድማ ንሮኪ ብህይወቶም ክሓልፉሉ ድሉዋት ኮኑ። ካብቶም ህዝቢ መንእሰያት ኣዋጺኡ ድማ ብረት ኣዕጠቖም። እንተኾነ ግን ዋላ ሓንቲ ኣፍልጦ ናይ ብረት ኣይነበሮምን። ዝዕልሞም ሰብ ከም ዘድሊ ድማ ተገንዘበ። ሽዑ ነቲ ኣብ ግዜ ቃሮዳ መራሒ ናይቶም ሰራዊት ዝነበረ ወተሃደራቱ ንሮኪ ክትኩሱ ዝኣዘዘ፣ እንተኾነ ግን ሽዑ ተታሒዙ ናብ ቤት ማእሰርቲ ዘምርሐ ቫናራም ኣውጽኦ። ሽዑ እቶም መንእሰያት ንቫናራም ምስ ረኣዩ እንታይ ክገብር መጺኡ ኢሎም ብረቶም ናብኡ ኣቕንዕሉ። ሮኪ ግን ብረት ሃብዎ በሎም። ብረት ሃብዎ ኸኣ። ሮኪ ድማ ኣብ ቅድሚ ቫናራም ብምዃን ረኣይዎ። ከመይ ክጭምት እዩ በሎም። ቫናራም ግን ንሮኪ ዘይኮነ ነቲ ብድሕሪኡ ዝነበረ ናይ ታርጌት ዕላማ እዩ ደሃረመ። ሽዑ ቫናራም እዞም መንእሰያት ክዕልሞም እየ፣ ግን መጀመርታ 300 ዝኾኑ ሰባት ሓለዋ ኣብ ድሕሪት ዘሎ ቢንቶ ከድልዩኒ እዮም በሎ። ሮኪ ድማ እቲ ቅኑዕ ዝበልካዮ ግበሮ በሎ። ሮኪ እንዳዓበየ ከደ። ልዕሊ መጠን ድማ ሽሙን ሃብቱን ሰማይ ዓረገ። ንከማልን ራጀንደርን ኣኪቡ ኸኣ ኣብዛ ከተማ ካብ ሓንቲ ቦታ ጥራይ ወርቂ ዝወጽእ ዘሎ፣ ካልኦት ሸሞንተ ዘይተተንከፉ ቦታታት ከም ዘለዉ እንታይ ኮይንኩም ዘይነገርኩምኒ በሎም። ኣነ ግን ረኺበየንሲ ንሮኮ ስራሕ ጀሚረለን ኣለኹ በሎ። ሽዑ ራጀንደርን ኣንድሮን በቃ ሮኪ ክቕተለሉ ዝኽእል መንገዲ ክንረክብ ኣለና በሉ። ካብ KGF ልዕሊ ቅድሚ ሕጂ ዝወጽእ ዝነበረ ወርቂ ብዕጽፍታት ክወጽእ ጀመረ። ሮኪ ድማ ምስ ህዝቡ ኮይኑ ብኢዱ ይሰርሕ ነበረ። ምስ ግዜ እውን ጓል ራጀንደር በቲ ሮኪ ዝገብሮ ዝነበረ ሓልዮትን ምትሕብባርን እቶም ህዝቢ እናረኣየት ከይትረዳእ ምስ ግዜ ብፍቕሪ ሮኪ ተማረኸት። ቫናራም ከኣ ነቶም 300 ሰባት ወሲዱ ስድሮም ተፋንዮም ንሓለዋ ናብቲ ቢንቶ ይኸዱ። ሮኪ ካብ መዓልቲ ናብ መዓልቲ ገንዘቡን ሓይሉን እናወሰኸ ይኸይድ፣ ክሳብ ንምሉእ ህንዲ ዝቆጻጸረሉ ደረጃ በጽሐ። ራጀንደርን ኣንድሮን ንሮኪ ብኸመይ መንገዲ ንቐትሎ ኢሎም ይሓስቡ። ምሽቲ ንጉስ ሞምበይ ደዊሎም ከኣ ሮኪ ንጉስ ናይ ኩለና ኮይኑ እዩ፣ እቲ ንስኻ ዘለኻዮ ሴድያ እውን ክወስዶ እዩ በልዎ። ኣብቲ እዋን እቲ ድማ ካሊጅ ዝተባህለ ሰብ ኩሉ ኣተኩርኡ ናብ ከተማ KGF ይገብሮ። ኩሉ እቲ ዝሓስቦ ከኣ ከመይ ገይሩ ንግስነት ናይ ሮኪ የውድቖ። ኮይኑ ግን ዋላ ሓንቲ መርትዖ ኣይነበሮን። ዋላ እንተለዎ እውን እኹል ዓቕሚ የብሉን ናብታ ከተማ ክኣቱ። ሽዑ ግን እቲ ጉዳይ ናብታ ቀዳመይቲ ሚኒስተር ናይታ ሃገር ከመሓላልፎ ይውስን። ኣብዚ ግዜ እዚ ሮኪ ናብ ሳናዱቕ ናይ ወርቂ ዝርከበሉ ቦታ ብምኻድ እዚ ውሑድ ብምዃኑ ካብዚ ንላዕሊ ክሰርሑ ከም ዘለዎም ይነግሮም። ሓደ ካብቶም ሓለዋ ድማ ኣጋጣሚ ንሓንቲ ሳንዱቕ ደፊኡ የውድቓ። ሽዑ ካብቲ ሳንዱቕ ሓንቲ ሴፍ ትወጽእ። ኩሎም እቲ ሴፍ ምስ ረኣዩ ከኣ ይስንብዱ። ሽዑ ቫናራም ንሮኪ ይብሎ እዛ ሴፍ ናይ ኣድሄራ ሓዉ ንቃሮዳ እያ። እዛ ሴፍ እዚኣ ክንደይ ርእሲ ናይ ባራዩ ዝቖረጸት እያ። ኣድሄራ ኣብዛ ከተማ የለን። ምኽንያቱ ንሱ ደም ስለ ዝፈቱ ኣብ ባርያታት ምእካብ እዩ ሓይሉ በሎ። ሕጂ ግን ሞት ሓዉ ፈሊጡ ንዓኻ ክቐትለካ ይዳሎ ከም ዘሎ ነገሮ። ኣብዚ እዋን እዚ ኣድሄራ ነቲ 300 ወተሃደራት ሓለዋ ዘለዎ ቢንቶ የጥቅዖ። ንሱን ሰራዊቱን ኮይኖም ከኣ ነቶም ሓለዋ ይቐትልዎም። ግን ሓደ ቫርማን ዝተባህለ ዋርድያ ጀሪካን ናይ በንዚን ገይሩ ነቲ ቢንቶ የቃጽሎ። ግን ኣልሄራ በቲ ማእከል ሓዊ እናሰንጠቐ እሞ ኸኣ ቀስ ኢሉ ተረጋጊኡ ሰገሮ። ሽዑ ባንማር ክመጽእ ምስ ረኣዮ ሴፍ ገይሩ ነቲ ገመድ ናይ ቢንቶ ይቖርጾ ይፍትን። ግን ናይ መጨረሽታ ኣልሄራ ነቲ ገመድ ብኢዱ ይሕዞ። ሽዑ እቶም ወተሃደራትን ሰራዊቱን ከም ዝሓልፉ ይገብር። ባንማር እንታይ ተሪፍካ? ቀደም ዝቐተልካና ዘይኣኽለካ፣ እዚ ኩሉ ደምና ወዲእካ በሎ። ኣልሄራ ግን እቲ ዝሓለፈ ቀሊል እዩ፣ ተሪፉ ዘሎ ይብርትዕ በሎ። ባንማር ግን ንዓይሲ ቀቲልካኒ፣ እቲ ኣብ ውሽጡ ዘሎ ሮኪ ዝበሃል ኣንበሳ ከ ክትወጾ ዲኻ በሎ። ኣልሄራ ኸኣ ንሮኪ ክቐትሎ ከለኹ ምረኣኻዮ ኔርካ፣ ግን ክትመውት ኢኻ ኢሉ ቀተሎ። ኣብዚ ግዜ እዚ ኣንድሮስ ንራጀንደር ንሮኪ ንቐትለሉ ዕድል ተረኺቡ ኣሎ በሎ። ንሱ ኸኣ ንስኻ ሜትካ ኢልና ክንሕሱ ኢና፣ ንሮኪ መታን በይኑ ካብቶም ሓለዋ ክነርሕቖ በሎ። ኣታካ ኣብ ቲቪ ድማ ራጀንደር ሞይቱ ዝብል ዜና ይወጽእ። ሽዑ ሬና ጓሉ ከኣ ትሰምዕ። መኪና ኣልዒላ ትወጽእ። ሮኪ ኸኣ እንታይ ከም ዘጋጠመ ይሰምዕ። ኣታካ መኪንኡ ኣልዒሉ ደድሕሪኣ ይኸይድ። ንሬና ኣብ መንገዲ ወተሃደራት ኣልሄራ ጠው የብልዋ። ሽዑ ጆን ዝተባህለ ሓደ ካብኣቶም ምስኡ ይወስዳ። ሮኪ ኸኣ ደድሕሪኦም ይስዕብ። ሽዑ ኣብ ሓደ ቦታ ይርክብዎ። እቶም ወተሃደራት ይኸብዎ። ሮኪ ግን ዝገድፎም ይመስለኩም? ብረት ኣውጺኡ ንብምልአን እተን መካይን ይገማጥለን። ካብ መኪንኡ ወጺኡ ናብ ሬና ይመጽእ። ሽዑ እውን ኣብ ቅድሚኡ ምሉእ ሰራዊት ይጸንሕዎ። ገሊኦም ብሞቶ፣ ገሊኦም ሴፍ ሒዞም ይመጽዎ። ንብምልኦም ከኣ ከም ኣመሉ ደቂቕ ኣየጽንሖምን። ኣርግፍ የብሎም። ሽዑ ጆን ንሬና ሒዙ ይሃድም። ሮኪ ኸኣ ይስዕቦ። ኣብኡ ግን እንደገና የርክቦም። ሽዑ ግን ኣብቲ ንራጀንደር ዝገበረሉ ሸረኽ ይኣቱ። ኣብ ቅድሚኡ ኣልሄራ ይጸንሖ። ጥይት ገይሩ ኣብ ልቡ ይሃርሞ። ሽዑ ኣልሄራ ይመጾ። ከመይ ብዝቐለለ መንገዲ ከምጸካ ክኢለ፣ ግን ኣይቀትለካን እየ። ከም ዘለኻዮ ህዝብኻ ክርእየካ ኣለዎ። መታን ፍርሂ ኣብ ልቦም ክምለስ ይብሎ። ሮኪ ይምለስ ናብታ ከተማ። እቶም ህዝቢ ኸኣ ኩሎም ይርእይዎ። ብጣዕሚ እውን ይሓዝኑ። ሓኪም ይመጾ። እታ ጥይት የውጽኣሉ። እንተኾነ ግን ካብ ዓራት ክንቀሳቐስ ኣይከኣለን። ናይ ምድሓን ዓቕሙ እውን ኣዝዩ ጸበበ። ኣብዚ ግዜ እዚ ኩሉ እቲ ሮኪ ዝሃነጾ ክዓኑ ጀመረ። ኩሎም ተሓቢኦም ዝነበሩ ጸላእቲ ንሮኪ ካብ ቦትኦም ይወጹ። ሸቱ እውን ነቶም ኣብ ሙምበይ ዝነበሩ ደገፍቲ ሮኪ ኣኪቡ ስሚ ገይሩ ቀተሎም። እቶም ካልኦት ዝተረፉ እውን ብብረት ይቐትሎም። ናብ ዋናታቱ ክርከብ ዕለቱ ዝኣኸለ ወርቂ ባናራም ሒዝዎ እናኸደ ከሎ ኣልሄራ ኣብ መንገዲ ከቲሩ ወሰዶ። ሮኪ ኸኣ ቃንዝኡ ሰማይ ዓረገ። ሃንደበት ግን ኣዲኡ ኣብ ሕልሚ ትመጾ። ተስእ፣ ጌና መብጽዓኻ ኣየተግበርካን ትብሎ። ንጽባሒቱ ሮኪ ይትስእ። ሬና ኣብ ትሕቲኡ ደቂሳ ትጸንሖ። ሸቲ ደዊሉ ድማ ንሙምበይ ምጻእ፣ ከይቀተሉኻ እንከለዉ። ሴድያ ናይ ሙምበይ ኢኻ ትደሊ ኔርካ። ኣብ ትሕቲኡ ኮፍ ከብለካ እየ። ጫማይ ክትውልውለለይ በሎ። ኣዲኡ ንቫርማን መጺኣ፣ ወደይ ምእንታኻን ምእንቲ እዛ ከተማን ክብል እዩ ሞይቱ። ሬስኡ ኣምጻለይ በለቶ። ሽዑ ሮኪ ቀደም ኣብ ሙምበይ ምስኡ ዝነበረ ቃስም ደዊሉ፣ ሓንቲ ነገር ክትገብረለይ ደልየ ኣለኹ ይብሎ። ነጊሩ ድማ ቴሌፎኑ ይዓጹ። ንሬና ድማ፣ ንብረት ክጠርንፊ፣ ካብዚ ቦታ ክንከይድ ኢና፣ ውሑስ ስለ ደይኮነ ይብላ። ዝነበሮ ወርቂ ኣኻኺቡ ይኸይድ። እቶም ህዝቢ ኸኣ ወርቁ ኣኪቡ ከመይ ገይሩ ገዲፍና ከይዱ ኢሎም ይሓዝኑ። ሬና ኸኣ፣ ንምንታይ ህዝብኻ ገዲፍካ ከድካ በለቶ። ሃንደበት ኸኣ ኣብቲ ቦታ መካይን መጺአን ይኸብኦ። እተን መካይን ናይ ኸሊል ዝተባህለ ካብቶም ሃብታማት ናይቲ ሃገር እዩ። ምስኦም ይወስድዎ። ኣነ ማራ እየ ዘድንቐካ። እንታይ ደሊኻ ኸኣ ኣብዚ መጺኻ ኢሉ ሓተቶ። ሮኪ ኸኣ፣ ሓደ ኦፈር ሒዘልካ መጺአ ኣለኹ። ንሱ ኸኣ፣ ወርቅኻ ካብ ኣፍሪቃ ንዱባይ፣ ሽዑ ንህንዲ ተምጽኦ። መዓት ገንዘብ ከኣ ትወድኣሉ። እዚ ከይኣክል እቲ መንገዲ ውሑስ ኣይኮነን። ኣነ ግን ወላ ሓንቲ ቅርሺ ከይከፈልካ ወርቅኻ ናብ ካዝናኻ ከም ዝኣቱ ክገብር እየ በሎ። ኸሊል ግን ደንጒኻ መጺኻ። ምኽንያቱ መንግስቲ ኣብ ዓይኒ ይእትይካ ኣሎ። ንሱ ከይኣክል ኣልሄራ ክቐትለካ እዩ በሎ። ሮኪ ድማ ልክዕ ኣለኻ ኢሉ ተሲኡ ናብቲ ሓለዋ ብምቕራብ ነታ ሒዝዋ ዝነበረ ብረት ኣርእየኒ በሎ። ኣብዚ እዋን እዚ ቃስምን ጀምዕኡ ሒዙ ናብቲ ኸሊል ወርቂ ዘመሓላልፍሉ ቦታ ብምኻድ እቶም ሓለዋ ቀቲሎም ነቲ ቦታ ተቖጻጸሩ። እዚኣ እያ ነይራ ሮኪ ደዊሉ ንቃስም ክትገብረለይ ዝበሎ። ሽዑ ሓደ ሰብ ቴሌፎን ደዊሉ ንኸሊል፣ ጀምዓ ሮኪ ነዚ ቦታ ተቖጻጺሮምዎ ኣለዉ። እቶም ሓለዋ ብምሉኦም ተቐቲሎም። ንሱ ግን ኣበይ ኣሎ እንድዒ። ናባኻ እዩ ክመጽእ ተጠንቀቐሉ በሎ። ሽዑ ሮኪ እታ ዝሪኣ ዝነበረ ብረት ናብ ቃስም ኣቕኒዑ የውርዳ። ብዙሕ ብረት ክወስድ እየ ካባኻ፣ እትደልዮ ዋጋ በሎ። ኣብዚ ግዜ እዚ ብዙሓት መካይን ወርቂ ዝጸዓና ካብ KGF ይወጻ። ኣብ መንገዲ ኸኣ ከም ኣመሉ ኣልሄራ ሸረኽ ይገብረሎም። ሃሪሙ ድማ ደው የብሎም። ሮኪ ይወርድ ካብተን መካይን። ኩሎም ከኣ ይግረሙን ይስሕቁሉን። እተን ክልተ ጥይት ዝወስዳ ብረት ከኣ የቕንዕሉ። ሽዑ ሮኪ ምልክት ናይ ብረት ይገብር ኢዱ ገይሩ። እተን መካይን ብምልአን ይኽፈታ። መዓት ሰባት ብረት ካላሽንኮቭ ዝሓዙ ይወጹ። ሮኪ ከኣ ይብሎም፣ ካብ መሬት ጸለሎ የምስልዋ። ንብምልኦም ከኣ ረሸንዎም። ኣልሄራ ብረቱ ሒዙ ኣብ ቅድሚኦም ጠጠው ይብል። ጥይት ገይሮም ኣፍ ልቡ ይሃርምዎ። መሊሶም ኣርበጂ ገይሮም የዳግምዎ። ኣልሄራ ግን ኣብ ዘለዎ ኣብሪኹ ይጸንሖም። ኣቤት እንዳው መቸም ብኣርበጂ ኮነ ብሚሳይል እውን ዝመውት ኣይመስልን። ሮኪ መጺኡ ማራ ቀሊል ኢኻ፣ ከምዚ ኣይተጸበኹኻን ይብሎ። ንጆን ከኣ እታ ንሬና ዝሓዘት ኢዱ ይቖርጻ። ሽዑ ንኣልሄራ ኣይቀትለካን እየ፣ ህይወት እንከለኹ ናብ KGF ክትኣቱ ኣየፍቅደልካን ይብሎ። ሽዑ ሮኪ ናብ KGF ይመጽእ። ሬሳታቱ ሒዙ ይመጽእ። ኣደ ቫርማን ሬሳ ወዳ ትረክብ። ኣብ ዓሚቕ ሓዘን ትኣቱ። ሽዑ ተሲኣ ኩሉ ነገር ይትካእ እዩ፣ ዘይትካእ ሓደ ንስኻ ኢኻ ትብሎ። ስርሖም ይጅምሩ። ኩሉ ነገር ናብ ንቡር ይምለስ። ካብቲ ካብ ቀደም ብዝሓሸ መንገዲ ይቕጽል። ሮኪ ናብ ሞምበይ ይኸይድ። ኩሎም ኣባላት ሸቲ ሪኦሞ ይስንብዱ። መጺኡ ኸኣ ነታ ሴድያ ይደፍኣ፣ እግሩ ይሰቕለላ። ሸቲ ኸኣ ኣይትቕተለኒ ይብሎ። ሮኪ ግን ብዙሕ ነቢርካ ኢኻ፣ ይኣኽለካ ኢሉ ቀተሎ። ካብ ሽዑ ንኔው ሮኪ ሽሙ ሰማይ ደየበ፣ ብዕጽፍታት ድማ ሃብቱ ወሰኸ። ሬና ኸኣ ብፍቕሩ ተማሪኻ ናብ መደቀሲኣ የእተወቶ። ዴካ ልጅ ዝተባህለ መርማሪ ፖሊስ ናብ ናይ ህንዲ ሙሉእ ቀዳመይቲ ሚኒስተር መጺኡ ክረኽባ ሓተተ። እንተኾነ መጀመርያ ፍቓድ ኣይነበራን። ምኽንያቱ ብዛዕባ ሮኪ ክዛረባ ምዃኑ ትፈልጥ ነይራ እያ። ንሳ ኸኣ ንሮኪ ሓደ ገበነኛን ቀታሊ ሰብ ምዃኑን ብዛዕባኡ ክትዛረብ ግዜ ከም ዘይብላን እያ ዝነገረቶ። እቲ መርማሪ ፖሊስ ግን እዚ ሰብ እዚ ልዕሊ እተን ንሳ ትሓስቦ ከም ዝኾነ፣ ኣብዚ እዋን እዚ ድማ ናቱ ሰራዊት፣ ናቱ ህዝብን ናቱ መራኽብን ነፈርትን ናቱ ብወርቂ ዝመልአት KGF ትበሃል ከተማ ከም ዘላቶን ብሓይሊ እውን ኣብ ሙሉእ ህንዲ ዝፍራህ ሰብ ከም ዝኾነ ነገራ። ብዙሕ ግዜ ናብ KGF ክኣትዉ ከም ዝፈተኑ እቶም ህዝቢ እውን ከም ዝኸልከልዎም ነገራ። ከተማ KGF ድማ ብጸረ ነፈርቲ ዝተኸበት ምዃና እውን ኣረጋገጸላ። ሽዑ እታ ሚኒስተር ብዛዕባ ሮኪ መርመራታት ክግበርን ኣብ ዝኾነ መኻዚኖታት ናይ ሮኪ ዘሎ ወርቂ ብምሉእ መንግስቱ ክህግሮን ትእዛዝ ኣመሓላለፈት። ኣታካ ሽዑ እቲ ትእዛዝ ናብ ሮኪን መሳርሕቱን ይሰምዕዎ። ተጓይዮም ድማ ነቲ መኻዚኖታት ዝነበረ ወርቂ ክሓብእዎ ይፍትኑ። ፖሊስ ከኣ ካብ ዝተፈላለዩ ቦታታት ዝርከብ መኻዚኖታት ፋሕ ኢሎም፣ እንተኾነ ግን ዋላ ሓንቲ ክረኽቡ ኣይከኣሉን። ሽዑ ሓደ ፖሊስ ሓንቲ ርብዒ ኪሎ ወርቂ ይረክብ እሞ ናብ ቤት ጽሕፈቶም የረክባ። ሮኪ ናብቲ እንዳ ፖሊስ ይኣቱ፣ ዋላ ሓደ ሰብ ኣየለለዮን፣ ገጹ ስለ ዘይፈልጥዎ። ኣብቲ ቦታ ዝነበረ ሻሂ ዝሸይጥ ቆልዓ ግን ኣለለዮ። መን ኢኻ ምስ በልዎ፣ እቲ ቆልዓ ኸኣ እዚ ንጉስ ሮኪ እዩ በሎም። ብምሉኦም ድማ ኣብ ዘለውዎ ቀጥቀጥ በሉ። ሽዑ ሮኪ እታ ዝወሰድኩማ ርብዒ ኪሎ ኣምጽዋ በሎም። እታ ወርቂ ሃብዎ። ኣታካ ድማ ወርቂ ወሲዱ ንደገ ገጹ ወጸ። ሽዑ እቶም ፖሊስ ብፍርሒ ሞይቶም ጸኒሖም ኣስተንፈሱ። ግን ሮኪ ዝምሕሮም ዶ ይመስለኩም? ናብ መኪንኡ ብምኻድ ኣብኡ ዝነበረ ዶሽካ ኣውጺኡ ኣብ ቅድሚ እንዳ ፖሊስ ብምትካል ነቲ ቤት ጽሕፈት ናይ ፖሊስ ናብ ሓሙኽሽቲ ቀየሮ። እታ ሚኒስተር ነቲ ዘጋጠመ ትሰምዖ፣ ብጣዕሚ ትሓርቕ። ኣድሄራ እውን ሓውዩ ንሮኪ ንምቕታል ክሕንጽጽ ይጅምር። ሮኪ ባዕሉ ዕምባባታት ሒዙ ናብ ቤት ጽሕፈት ቀዳመይቲ ሚኒስተር ኣምርሐ። ኣብቲ ሓደ ኢዱ ኸኣ ሓንቲ ፋይል ሒዙ ነበረ። ሽዑ ኣብ ቅድሚ እታ ሚኒስተር ኮፍ ብምባል ነቲ ኣብቲ ጣውላ ዝነበረት ብቅርጺ ከም ዓለም ዝተሰርሐት ኩዕሶ እንዳኣዘረ ንዓይ እውን ከምዚኣ ኣላትኒ ኣብ ገዛይ፣ ናተይ ግን ብወርቂ ዝተሰርሐት እያ በላ። እታ ሚኒስተር ግን ኣተኲራ ስቕ ኢላ ትጥምቶ ነበረት። ሽዑ እንታይ ደልዩ ከም ዝመጸ ሓተተቶ። ንሱ ግን ክሕግዛ ከም ዝኽእል፣ ተደልያ እውን ዕዳ ናይዛ ሃገር ክኸፍለላ ከም ዝኽእል ነገራ። ንሳ ኸኣ ጉቦ ዲኻ ክትበኒ መጺኻ በለቶ። ከምኡ ኣይኮነን፣ ኣነ ከም ዝኾነ ሰብ ጥርዓን ከቕርብ እየ መጺአ በላ። ኣንጻር መን በለቶ። ኣንጻር ነብሰይ በላ። ተሪፉ ዘሎ ግዜ ሰላም ገይረ ክነብር እየ ዝደሊ በላ። ነታ ኣብ ኢዱ ዝነበረት ፋይል ኣውጺኡ ኸኣ ኣረከባ። ኣነ ብሽም KGF ኣብ ሓደ ሕብራዊ እምኒ ዝተባህለ ማሕበር ኣትየ ኣለኹ በላ። እዚ ማሕበር እዚ ኸኣ ዘይሕጋዊ በለ። ሽዑ ነታ ፋይል ክትከፍታ እንዳበለት እንከላ፣ ብምሉኦም ኣብ ትሕቲኣ ዝርከቡ ሚኒስተራት ይኹኑ ባዕሉ እቲ ሓላፊ ናይ ባይቶ ናይቲ ሃገር መጺኦም ኣቋርጽዮ በልዋ። ምኽንያቱ ኩላትና ኢድ ኣለና በልዋ። ሽዑ እታ ሚኒስተር ነቲ ፋይል ዓጽያ ስቕ በለት። ሮኪ ኸኣ ኣነ እቲ ዘይድገም፣ ብቕድመይ ይኹን ብድሕረይ ከማይ ዘይነበረ ዘይነብር ሰብ እየ በላ። ንዓይ ክትፈልጥኒ ብዙሕ ዓመታት ከድልየኪ እዩ በላ። ሕቖኡ ሂብዋ ድማ ከደ። ሽዑ ንሳ ሓደ መብጽዓ ክኣትወልካ እየ በለቶ። ንሱ ኸኣ ካብ ሕጂ ተሓጒስካሉ ዘለኻ ወርቅኻ፣ ህዝብኻ ይኹን KGF ትበሃል ከተማኻ ኣብ ዝቐረበ እዋን ከሕድገካ እየ በለቶ። ሮኪ ድማ ኦኬ ኢሉ ክጽበየኪ እየ በላ። ሽዑ ሮኪ ንገዝኡ ይምለስ። ሬና ሰበይቱ እናበኸየት ትሓቕፎ። እንታይ ኮንኪ ይብላ። ሕማቕ ሕልሚ ሓሊመልካ ትብሎ። ንሱ ኸኣ ኣይትፍርሂ፣ ሰብኣይኪ ኣንበሳ እየ ይብላ። ገዲፍዋ ይኸይድ። ጽሩሩ ይብላ። ትሓምም፣ ሓኪም የምጹላ። ጥንሲ ይጸንሓ። ኣዴራ ከኣ ሰራዊቱ ኣኪቡ ንሮኪ ንምቕታል ይዳሎ። ንሱ በቲ ቀንዲ መእተዊ ይኣቱ። እቶም ካልኦት ከኣ ብኣንደር ይኣትዉ። ነቶም ኣብቲ መእተዊ ዘለዉ ሓለዋ ይቐትልዎም። ሮኪ ምስ ቃስም ጠጠው ኢሉ ከሎ ሬና ትመጾ። ደልየካ ኣለኹ ትብሎ። ክመጸኪ እየ ይብላ። ጠኒሰ ኣለኹ ትብሎ። ሽዑ ሮኪ ኣብ ዘለዎ ደው ይብል። ዝሰምዖ ምእማን ይስእን። ዓይኑ ንብዓት ይቖጽር። ሃንደበት ኣድሄራ መጺኡ ጥይት ገይሩ ንሬና ኣብ ከብዳ ይሃርማ። መሬት ትግምጠል። ባእሲ ይለዓል። ሮኪ ግን ብስንባደ ኣብ ዘለዎ ነቐጸ። ናብ ሬና መጺኡ ኸኣ ከብዳ ይትንክፋ። ሽዑ ብሕርቃን ተሲኡ ኣብ ቅድሚኡ ዝጸንሖ ክሃርም ይጅምር። ኣድሄራ ሴፉ ይወስድ። ጆን ከኣ ግልጽ ተበለ ኣብ ቅድሚኡ ሮኪ ይጸንሖ። ነታ ካልኣይቲ ኢዱ ይቖርጸሉ። ሽዑ ምስ ኣድሄራ ይጠማጠሙ። ኣብ መጀመርታ ኣድሄራ ይብርትዖ። ኣዕጽምቱ ሴሩ የውድቖ። ኣጋጣሚ ሮኪ ማርቴሎ ይረክብ። በታ ማርቴሎ ገይሩ ነታ ሴፍ ይሰብረሉ። ሽዑ ናብ ሓደ ዓንዲ ኣዚሩ ብኽሳዱ ገይሩ ይሓንቆ። ኣድሄራ ይመውት። ባናራ ምስ ቃስም ኮይኖም ከኣ ነቶም ዝተረፉ ይቐትልዎም። ሽዑ ይዕወቱ። ሮኪ ንቃስም ኣድሄራ በየን ኣትዩ ኢሉ ይሓቶ። በታ ሳልሰይቲ መእተዊ ኣትዩ በሎ። ሮኪ ድማ ብረቱ ወሲዱ ቃስም ግደፍ እንዳበሎ ይኸይድ። ናብቲ ቀዳመይቲ ሚኒስተር ገይራቶ ዝነበረት ኣኼባ ይኣቱ። ኩሎም ንዕኡ ምስ ረኣዩ ይስንብዱ፣ ይሃድሙ። ንሳ ግን ኣብ ዘላቶ ኮፍ ኢላ ትሪኦ ከይፈርሀት። ብረቱ ኣልዒሉ ነቲ ድሕሪኣ ዝነበረ መራሕ ባይቶ ይቐትሎ። ምኽንያቱ ንሱ እዩ ንኣድሄራ ናብቲ ቦታ የእትይዎ። ሽዑ ሮኪ ገዲፍዎም ይኸይድ። ነታ ሚኒስተር ብህጹጽ ኣኼባ ትጽውዕ። ብህጹጽ ድማ ሮኪ ክቕተልን ከተማ KGF ብነፈርቲ ክድብደብን ትፍርም። ሮኪ ሰበይቱ ቀቢሩ ንቃስምን ንባናራምን ንህዝቢ ናይዚ ከተማ ሒዞሞ ናብቲ ዝብለኩም ቦታ ተብጽሕዎም በሎም። ሽዑ ሮኪ ገንዘቡን ወርቁን ወሲዱ መርከብ ገይሩ ይወጽእ። ፖሊስ ግን ኣብ ማእከል ባሕሪ ከበብዎ። ደው በል ይብልዎ። ሮኪ ግን ኣይሰምዖምን። ነፈርቲ ኩለን ኣብ ልዕሊ እታ ከተማ ይኾና። ህዝቢ ናይታ ከተማ ከኣ ካብ ርሑቕ ቦታ ኮይኖም ይህድንዎ። ሽዑ መራሒ ናይቶም ሰራዊት ነታ ሚኒስተር ናይ መጨረሽታ ቃል ንጽበ ኣለና ይብላ። ንህረም ዶ ዋላስ ክንጸንሕ ይብላ። ንሳ ኸኣ ህረም ትብሎ። እታ ከተማ ብምልእታ ትሕምሸሽ። ሮኪ መብጽዓ ኣዲኡ ብምትግባር ክመውት እንከሎ ኣብ ዓለም ዝሃብተመ ሰብ ኮይኑ ሰንሰለት ናይ ኣዲኡ እናሰዓመ ኣብ ኢዱ ጥርሙዝ ናይ ውስኪ ሒዙ ከሎ እታ መርከብ ብሮኬት ትህረም። ሽዑ ንሽዑ ኣታካ ትቃጸል። ሮኪ ኸኣ ናብቲ ባሕሪ ይጥሕል። ኣብ መንጎ ወርቅን ገንዘብን ድማ ይመውት። ቃስምን ቫናራምን ከኣ ነቶም ህዝቢ ሒዞምዎ ናብቲ ሮኪ ዝበሎም ቦታ ይኸዱ። ኣብኡ ኸኣ ሓዳሽ ከተማ ኣዳልዩሎም ይጸንሕ። ንኹሉ ሰብ ከኣ ናይ ውልቁ ገዛ ይሰሪሑሎም። ከምዚ ይመስል ታሪኽ ናይ ሮኪ።